ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። መዓልታዊ ንጥፈታትና ንምክያድ፣ ዕላማና ኣብ ሸቶ ንኽንበጽሕን ካብ ዘድልዩና ብዙሓት ነገራት እኳ እንተሃለዉ፣ መግቢ ግን እቲ ዝለዓለ ተራ ኣለዎ። መግቢ ንኣካላትናን ጥዕናናን ሓይሊ ብምሃብ ከም ዝግባእ ንኽንንቀሳቐስ ዝገብረና እዩ። ብዘይ መግቢ ክትንቀሳቐስ ስለ ዘይከኣል፣ መግቢ ኣብ ህይወት ደቂ ሰባት ዝለዓለ ተራ ኣለዎ። ነዚ ሓቂ ብምግንዛብ፣ መንግስቲ ኤርትራ ውሕስነት መኣዛዊ መግቢ ንምርግጋጽ ብዝለዓለ ዝሰርሓሉ ዘሎ እዩ። መንግስቲ ነቲ ዝጸንሐ ያታዊ ማሕረስ ናብ ዘበናዊ ንምቕያር፣ ብተወሳኺ ንቕሓት ሓረስቶት ኣበሪኹ እቶታውነት ምእንቲ ክዓቢ ዝተገብረ ጻዕሪ ኣዝዮም ብዙሓት እዮም። ከም ውጽኢት ናይዚ ድማ ፍርያት ሕርሻ ካብ ግዜ ናብ ግዜ እናወሰኸ ይመጽእ ኣሎ። ብተወሳኺ እውን ሚኒስትሪ ሕርሻ ንኡስ ውሁድ ስድራ ቤታዊ ሕርሻ ብምትእትታው ሓያሎ ዓድታት ተጠቀምቲ ክኾና ክኢለን እየን። ብደረጃ ሃገር ንምስፍሑ እውን ብቐጻሊ ይስራሓሉ ኣሎ። ዕላማ እዚ መደብ እዚ ስድራ ቤት ብቐሊሉ መኣዛዊ መግቢ ንምርካብ ዝዓለመ እዩ። ናይ ሎሚ መደብ ፍረ ጻዕሪ ኣብ ንኡስ ዞባ ሰገነይቲ ኣብ ደግራ መሬቶ ዝርከብ ኣብነታዊ ሓረስታይ ሒዝናልኩም ቀሪብና ኣለና። ከም ወትሩ ንኽትከታተሉና ብኽብሪ ንዕድም። ኣነ ንሕርሻ ሓደ ብመጀመርያ ካብ ኣቦና ማለት እዩ። እንደገና ሕጂ እኳ ኣብዚ ደየለዉ ማለት እዩ፣ ገለ ስዉኣት ኣሕዋትና፣ ከምኡ እውን ሕጂ ኣብ ገድሊ ዘለዉ፣ ንሶም ካብ ቀደም ሒዞም እዮም ጀሚሮም ጸኒሖም ነቲ ሕርሻ ብመገልል፣ በዚ ብሸኬሎ ወይ ብገለ እናንጠልጠሉ ብኸምዚ ይጥቀሙ ነይሮም ማለት እዩ። ብሓጺሩ እቲ ጀርጅን መዕበየና እዩ ማለት እዩ ናይቲ ገዛ። ብዝኾነ ኣነ ግን ድሕሪ ኣብ 92 ተመሃራይ ናይዚ ክህነት ዘለኹዎ ኣብ ደብረ ቢዘን ይነብር ነይረ። ካብኡ ነጀው መጽየ ነቲ ስራሕ ከምቲ ናይ ኣቦታተይ ልምዲ ነቲ መገለል ወይ ከዓ ክጅምሮ ጀሚረ ማለት እዩ፣ ነቲ መገለል። ድሕሪኡ ግን ማለተይ እቲ ቁሩብ ካብቲ ናይ ኣቦታትና ከማዕብሎ ከም ዘለኒ ቁሩብ ሓሳብ ኣብ ህይወተይ ሓሲበ ማለት እዩ። ንመጀመርያ ግዜ ኣብዚ ትርእይዎ ዘለኹም ባይታ ሕጂ ኣብዚ ትሕተና ዘሎ ኣብ 90ን ብመገለል ስጋብ ካብ 92 ስጋብ 95 ይግልል ነይረ። ኣብዚ ትርእይዎ ዘለኹም ትሕተና ዘሎ ግራት ግን ብዛራ ኣብ 96 ብዛራ ጀሚረ። ነቲ ቀላይ ዛራ ዝኸይድ ነበረ ከልኪለ፣ እቲ ክናለ ሓፍ ኣቢለ ንላዕሊ ኣውፅኤ። በዛ ዝረኣኹምዋ ዒላ ሕጂ ናተይ 11 ሜትሮ እያ። ብርእሽኣ ኣብ 95 ባ 96 ብዛራ ይሕልፍ ነይረ። ሕጂ ብዛራ ምስ በልኩ ልክዕ ኣብዚ ትብሎ፣ ናብዚ ደረጃ እዚ፣ ናብዚ ናይ ሞቶር ኣብ 90ን ኣብ ዝረኸብኩዎ እቶት ማለት እዩ። 96 ወርሒ 12 ሞቶር ገዚኤ። ካብዚ ጀሚረ ኸዓ ነዚ ሕርሻ ጀሚረዮ። ዝኾነ ማልዋል ዝኾነ ናይ ኣቦታትና ሕርሻ ናብ ዝለዓለ ደረጃ ክቕየር ኣለዎ ኢለ ሓሲበ። ንሱ እውን ኣምፅኤዮ። እሱ ምስ መፃኹ ካብ ግዜ ናብ ግዜ ቁሩብ እቲ እቶት እናበርከተ ከይዱ ማለት እዩ። ሕርሻ ስድራ ቤት ቀሺ ርእሶም ያታዊ ብምንባሩ ኣብ እቶታውነት ከምቲ ዝድለ ኣይነበረን። ይኹን እምበር ብሳላ ጻዕሪ ሎሚ ካብ መገለል ናብ ሞተር ብምስግጋር ዘዕግብ ምህርቲ ክረኽቡ ከም ዝኸኣሉ እዮም ሓረስታይ ኣቶ ቀሺ ርእሶም ዝገልጹ። ኣብዚ ብፍላይ ከዓ እዚ ሞተር ኢለ ምስ ጀመርኩ ኣብዚ እንፈልጦ ዘለና ዝሩባ ከም ትሪኦ እዚ ሙሉእ ዛራ እዩ ነይሩ። በቃ ካብቲ መጀመርያ ናይ ከባቢ 2 ኪሎ ሜትርን ገለን ከባቢ ካብ መጀመርያ ስጋዕ መወዳእታ ዛራ እዩ ነይሩ። ሕጂ ኣብዚ ናይ ቀደም ገለ ክልተ ሰባት ገለ ተዘይኮይኖም ሞተር ዝበሃል ኣይነበረን ኣነ ክጅምር ከለኹ። ኣነ ናብዚ ባይታ ኢለ ምስ ጀመርኩ ነዚ ሞተር ኢለ ምስ ገዛእኹ ግን ኩሎም ዘን ከባቢ 40 ሞተር ዝኾና ደድሕሪ ዝሰዓቡ እዮም። ብልክዕ ከኣ ኣነ ዋላ እቲ ኣነ ኣብ ዝኾነ ሓረስታይ እታ ዝፈልጣ ኩሉ ግዜ እንዳወፈኽዋ እየ ዝኸይድ። ማለተይ ብሓሳብ እታ ኣነ ቅድም ዘብሎ ነቲ ሰብ እዚኣን እዚኣንስ ከምዚ ትኾነካ ኣላ። ስለዚ ሕጂ ትጋገ ኣለኻ። ከምዚ ዓይነት ተኽሊ ደኣ ነዚኣ ይግባኣ ደኣ እምበር እዛ ተኽሊ እዚኣ ኣይትግባኣን እያ። ምኽንያቱ ኮመደረ ነይራ፣ ኮመደረ ምድጋም ሕማቕ እዩ እንዳበልኩ እየ ዝብሎ። ማለተይ ዋላ ብዓቕመይ እውን ዳርጋ ንእሽቶ እንደድግፈና ከምዚኣ ኮይንና እንተኢሎምኒ እውን ገለ ጸገማት እንዳፈታሕኩሎም እየ። ብልክዕ ባዕላቶም ደኣ ክገልጽዎ እቲ ዝሓሸ መንገዲ እምበር ብዙሓት ሓረስቶት ዝለገስናሎምን ዘተባባዕናዮምን ብዓቕምና እውን ቆቆርብ ሰልድስ ንሕግዞም ኢና ማለት እየ። እቶም ቁርብ ዓቕሚ ዝሰኣኑ ማለት እዩ። ስድራ ቤት ቀሺ ርእሶም ኩሎም ኣብ ናይ ሕርሻ ቦታ ተዋፊሮም ክሰርሑ እዮም ጸኒሖምና። ገለ ይኹዕት፣ ገለ ይኣሪ፣ ገለን ከኣ ዝተፈላለየ ንጥፈታት የሰላስል። ኮታ ኩላቶም እእጃሞም ነታ ግራት የበርክቱላ። ናይዚ ሓበራዊ ስራሕ ምኽንያት ግን እንታይ እዩ? እዚ ሕርሻ ብልክዕ እዞም ደቀይ ዝረኣኻዮም ካብቲ ዝነኣሰ ስጋዕቲ ዝዓበየ ኩላህና ኢና ኣብዚኣ ንሰርሕ። ምኽንያቱ እታ ዓዲ መሕደሪና ደኣ እምበር መውዓሊትና ኣይኮነትን። ኩላህና ካብታ ዝነኣሰ ስጋዕቲ ዝዓበየ ሰብኣይ ኮነ ሰበይቲ ኣብዚኣ ትሪኣ ዘለኻ ሕርሻ ኢና ንውዕል። ስለዚ ሕጂ ሓደ ሓረስታይ እቶ ዘይረኽበሉ እንተኾይኑ ኣይምወፈረን ኣይምሰርሐን። ንሕና ግን ነቲ ዝቐደመ ዝነበርናዮ ባይታ ስለ ንፈልጥ፣ ሕጂ ኸኣ ዘለናዮ ስለ ንፈልጥ፣ ብልክዕ ነቲ ሕርሻ ብውዕውዕ ዝኾነ መንፈስ ኢና ንቕበሎ። ብልክዕ ኸኣ ቀሊል ዝኾነ ነገር እውን ኣብቲ ሕርሻ ኩሉ ግዜ ኢና እቶትና ነኻዕብት፣ ምዕባለ እውን ነርኢ። ብዝኾነ ካብቲ ድፍእ ኢልና ኢና ንሰርሕ፣ እቲ ተደፋእናዮ ኸኣ ጻማ ካይረኸብናሉ ኣይተርፍን ኢና ማለት እዩ። ሕርሻ ከተካይድ ዘድልዩን ዘገድሱን ብዙሓት ረቋሒታት እኳ እንተሃለዉ፣ ማይ ግን እቲ ቀንዲ ወሳኒ ነገር እዩ። ሓረስቶት ሃገርና ንገዛእ ርእሶም ኮይኖም ንሕብረተሰቦም ዘድሊ ፍርያት ክቕርቡ ምእንቲ፣ ብሰንኪ ሕጽረት ማይ ካብ መደባቶም ምእንቲ ከየሰናኽሉ፣ ሎሚ ዓመት ኣብ ማእከል ዓዶም ራህያ ስለ ዝተሃንጸት፣ ሓረስቶት እዚ ከባቢ ዝያዳ ከፍርዩ ድርኺት ከም ዝፈጠረ እዮም ዝገልጹ ሓረስታይ ቀሺ ርእሶም። መንግስቲ ማለት እዩ፣ ራህያ ኣብዚ ላዕላይ ቦታ ሩባ ህድሞ ዝበሃል ንሳ ወጢንልና። ኣብዚ ዓመት እዚ ኣብዚ ወርሒ 3 ጀሚርናያ፣ ግን ሕጂ ዛዚምናያ ኣለና። ንሳ ነዚ ሩባ ብዙሕ ክትሕክመና ከም ምዃኑ እንዳተረዳእና ኢና ሰሪሕና። ድሮ እውን ዳርጋ እረኣየካ ማለት እየ። ከቲ ካብኣ ዝፍልፍል ወይ ዝነዝዕ ዘሎ ናይ ሓደ 300 ሜትሮ ብውሕድ ዛራ ይኸይድ ኣሎ ማለት እዩ። ስለዚ ሕጂ እዛ ራህያ እዚኣ ብልክዕ ነዚ ሩባ እዚ ኣዝያ ፈዋሲት፣ ኣዝያ ጠቓሚት። ነዚ ተረዲኡ ኸኣ እዩ እቲ መንግስቲ ነቲ ባይታ ጠሚቱ፣ እንታይ እቶትነት ከም ዘለዎ ነቲ ባይታ ጠሚቱ ነዛ ራህያ እዚኣ ክህበና ወይ ከኣ እቲ ናታ ዝኾነ ከስርሓ ዝኽእል ገንዘብ ወኪልና፣ እዚ ህዝቢ እዚ ኸኣ ብጻዕሩ ብዘይ ካልእ ናይ ካልእ ደገፍ ኣብዚ ውሽጢ 3 ወርሒ ኸኣ ክውዳእ ክኢሉ ማለት እዩ። ከም ኩሉ ስራሕ ኣብ ሕርሻ ዝተዋፈረ ሰብ ናይ ገዛእ ርእሱ ብድሆታት ኣለዎ። ኣብዚ ሕርሻ ዘለና ብድሆ ደኣ እንታይ እዩ መሲልካ? ቁርብ ኣብ እዚ ናይዚ ምቅይያር ባይታ ወይ ከኣ እዚ መለሳ መሬት ዝበሃልሲ ኣዝዩ ንዓና ደራኺ እዩ። ምኽንያቱ እዚ ግራት እዚ ዘለናዮ ባይታ ትሪኦ ዘለኻ ብእምኒ ኣይሕረስን ነይሩ። ኣነ ኣብዚ ክመጽእ ከለኹ ኣብ 96፣ ኣብ 2006 መለሳ መሬት ደኣ ክመጽእ ከለኹ ኣብዚ ብእምኒ ኣይሕረስን ነይሩ። ነዚ እምኒ ብምሉኡ ብመኪና እንዳጓረትኩ ብኩንትራት እንዳሃብኩ እየ ነዚ ባይታ ኣጽርየዮ። ከምኡ እውን ብበኩሌን እቲ ትሕቲ ባይታ ዘሎ ዓበይቲ ኣእማናት እንዳውጻኹ እየ ኣጽርየዮ። ሕጂ ኣብዚ ዘለና ግን ሓረስታይ እቲ ኮፍ ዝበለ ኩሉ ግዜ ነዛ ባይታ እዚኣ ጥራይ ዝብህግ። ንሕና ኣብዚ ናይ ብሓቂ ብድሆ ሕማቕ ማለተይሲ ዘጽረኻሉ ኮፍ ዝበለ ነቲ ባይታኻ ክወስዶ ከሎ እስኻ 24 ሰዓት ተኸላፋትካሉ ክትወጽእ ከለኻ ናይ ብሓቂ ሕማቕ እዩ። ብዝኾነ ግን ናይ እቲ መንግስቲ ጸገማት ወይ ከኣ እቲ ክገብሮ ዝግብኦ ንዓና ዘይገብር ኣይኮነን። እዚኣ ግን ሓንቲ ኣብቲ ሓረስታይ ወይ ከዓ ኣብቲ ሕርሻ ዘሎ ናይ ኩላህና እያ ዳርጋ ጸገም ዘላ፣ እዚኣ ኣላህና ጸገም። ምኽንያቱ እዚኣ እንተዘይተቐየረ ከዓ እቲ ሓረስታይ ከምቲ ዝድለ ንቕድሚት ኣይስጉምን ማለት እዩ። ከም ኩሎም ሓረስቶት ሃገርና፣ ቀሺ ርእሶም ፍርያቱ ኣብ ዝተፈላለዩ ከተማታት ሃገርና የቕርብ ኣሎ። ፍርያትና ደኣ እቲ ዝበዝሐ ንሸጠሉ ኣስመራን ደቀምሓረን እዩ። ከምኡ እውን ኣብዚ ሰገነይቲ። ዝኾነ ኣብዚ ሕጂ እዋን ዘይኮነ ኣብዚ ዝሓለፈ ዓማውቲ ኣብዚ ኮመደረ ዝኾነ እዚ ናይዚ ጸረ ባልዕ ከየጋጠመና ከሎ፣ ኣስመራ ጥራሕ ኢና ንጥቀም ነርና ብዝያዳ ማለት እዩ። ከመይ ብርቱዕ እቶት እዩ ነይሩና፣ ብዙሕ ዝኾነ ምህርቲ እዩ ነይሩና። ኣብ ሰሙን ስጋብ 200 ዝኸውን ጋቢያ ኢና ንኣሪ ኮመደረ። ስለዚ ሕጂ ነዚ ኣብዚ ደቀምሓረ ሰገነይቲ ክህልዎ ስለ ዘይክእል ኣብ ኣስመራ ኢና ንሸጦ ነርና ማለት እዩ። ሕጂ እቲ ክህልኸልካ ዝኽእል፣ ክቕበለካ ዝኽእል ዓቕሚ እቲ ዝለዓለ ኣብ ኣስመራ ስለ ዝኾነ ኩሉ ግዜ ናብኡ ኢና ንሸጦ ማለት እዩ። ሕርሻ ፍልጠት ዝሓትት ዓውዲ እዩ። ሎሚ ምስ ግዜ ሕርሻ ዘበናውነት እናሓዘ ይመጽእ ስለ ዘሎ፣ ምኽሪ ሞያውያን ሕርሻ ኣብ ሓረስቶት ዝለዓለ ተራ ኣለዎ። ተራ ሚኒስትሪ ሕርሻ ደኣ ብዝኾነ ናይ ሓቂ ንሕና ነዚ ሚኒስትሪ ሕርሻ ኩሉ ግዜ ኢና እነመስግኖ። ከመይ ማለት እየ፣ ሓደ፣ ዋላ ኣብ ዝኾነ ግዜ እንድሕር ከይድናዮም፣ ነቲ ባይታ እዚኣ ሓይመሃንላ፣ እዚኣ ከምዚ ኮይና ኣላ እንተልካዮም፣ እሞ ብኣካል እንደሞ ክንሪኦ ኢሎም ኩሉ ግዜ እዮም ኣብዚ ሕርሻና ድመላለሱና ማለት እዩ። ቁሩብ ናይ ትራንስፖርት ቁሩብ ጸገም ክገብረሎም፣ ኣብቲ ትራንስፖርት ገለ ንተሓባበሮም፣ ወይ ከዓ ብኣካል ከዓ እታ ተኽሊ ኣምጽዋ እሞ እቲ ዝኸውን ንዓኣ መድሃኒት ክንበኩም እንዳበሉ እዮም ዘተባብዑና። ዋላ እውን ምስዚ ናይ በዓል ኣዝርእቲ ድንሽ እውን፣ ላዕሊ ታሕቲ እናበሉ፣ ኣሎ ምሩፅ ዘርኢ እንዳበሉ፣ ነቶም ሓረስቶት መዓልታዊ ከምዚ ክመጽእ ኣብዚ ወርሒ እዚ እንዳበሉ እንዳተባብዑ እዮም ነግሩና። ናይ ብሓቂ እቲ ሚኒስትሪ ሕርሻ ሲ ኣብቲ ሓረስታይ ዘለዎ ኣበርክቶ ክብል ተኾይነ ናይ ብሓቂ ጽቡቕ ዝኾነ እዩ ዘለዎ። እቲ ህዝቢ እውን ሰኣን ኣፍልጡ እንተዘይኮይኑ ብልክዕ እቲ ሓረስታይ እቲ ባ ክኢላ እንድሕር ከይድካዮ እቲ ዘሎ ሕማማት ወይ ከዓ እቲ ዘሎ ጸገማት ካይነገረካ የብልን። ኩሉ ግዜ እዩ ዝተሓባበረና ማለት እዩ። ክኢላ ኣሕምልትን ፍረታትን መንእሰይ ተስፋንኪኤል ዮሃንስ ሓደ ካብ ብቐረባ ዝከታተሉ ንቐሺ ርእሶም እዩ። ናይ ኣቦ ቀሺ ኣብነታዊ ከብሎ ዝኽእል፣ ብብዙሕ መንገዲ እዩ። ሓደ ኣብቲ ናይ ሕርሻ ክንርኢ ከለና ኣቦ ቀሺ ኣብታ ዝርካብ መሬቱ ብዝግባእ ደኪዑ፣ ብዝግባእ ተኸናኺኑ፣ ነቲ ዝነበረ ቦታ ጀርዲን ዘይነበረ፣ ሓመዶ እቲ ዝነበረ እምኒ ድዩ ዋላ ካልእ መንገዲ ኣደላዲሉ ኣብ ሕርሻ ብምውዓል ካብ ንእሽቶ መሬት ዝኣክል ምህርቲ ከም ዝሕፈስ ኣብነታዊ ኮይኑ ንኸባቢኡ ስለ ዝጸሉ ኣቦ ቀሺ በዚ መንገዲ እዚ ሓደ ኣብነታዊ እዩ። እቶታውነት፣ ከምዚ ምኽንያቱ እቲ መሬት ኣዝዩ ንእሽቶ እዩ። ካብ ዝረኽቦ ግን ካብ ርብዒ ሄክታር ድንሽ ስጋብ 40 ኩንታል ይረክብ። ኮሚደረ ስጋብ 50 ኩንታል ይረክብ። ካውሎ እውን ስጋብ 60 ስጋብ 70 ዝኣክል፣ ኣብ ርብዒ ሄክታር ይረክብ። ሰላጣ እውን ስጋብ 15 ስጋብ 20 ይረክብ እዩ። በዚ መንገዲ እዚ እቲ ዝርካቢቱ እቲ መሬት ዘድሊ ወጻኢታት ብምግባር፣ ዘድሊ፣ ነቲ መሬት፣ ዝያዳ ወጻኢታት ብምግባር ኣዝዩ ፍርያምነት ስለ ዝቕይሮ፣ ኣዝዩ ንፉዕ ሓረስታይ ካብ ዝበሃሉ ሰባት ኣቦ ቀሺ እዩ ዝጥቀስ። ቀሺ ርእሶም ኣብ ስራሕ ሕርሻ ልዕሊ 20 ዓመት ሰሪሑ ይርከብ። ደኺሙ ነዊሕ ተጓዒዙ እዩ። እቲ ሕቶ ኣብ ናብርኡ ግን እንታይ ለውጢ ኣምጺኡ? እወ፣ መነባብሮይ፣ ኣነ ደሓን ዝኾነ ለውጢ ኣምጺኤ ኣብዚ ሕርሻ። ዝኾነ ሕርሻ ክጅምር ከለኹ ኣብቲ ግዜ እቲ ዋላ ብዕድመ እውን ንእሽቶ እየ ነይረ። ምስ ስድራይ ከለኹ እየ እውን ጀሚረዮ። ዝኾነ ግን፣ ኣነ ኣብቲ ግዜ እቲ፣ ነፃ ብዘይ ገለ ካብ ገለ ተለቓቒሐ እየ ነቲ ሞተር ጀሚረዮ ማለት እዩ። ኣብዚ ሕጂ እዋን ከዓ ልክዕ፣ ኣብዚ እዛ ንእሽቶ መኪና ኣለሃኒ መመላለሲት፣ ከምኡ እውን ትራክተር እውን ነዚ ባይታ ትሓርስ፣ ከምኡ እውን ናብ ካልኦት ክራይ እውን ትወፍር ማለት እዩ ኣለህኒ። ብዓብኡ እውን ገዛ ኣብ ዓዲ ኣለኒ ማለት እዩ። እቲ ክማላእ ዝግብኦ ብዝኾነ ደሓን ዝኾነ ዝተማልአ ማለት እዩ። ባስክኡ ድዩ፣ ሽቓቑ ድዩ፣ ዝኾነ ማለት እዩ። እቲ ብገጠራዊ መንገዲ ክማላእ ዝግብኦ ደሓን ዝኾነ ገዛ ኣለና ማለት እዩ። ከምኡ እውን ማለት ዝኾነ ነገር ኣብቲ ከም ሰብና እውን ኣብቲ መቐመጢና ንመጻኢ ዝኸውን ካብ ዘለናዮ ምዕባለ ክንቅይር ኢና። ምኽንያቱ ደቅና ከነምህር እንተኽኢልና ኣብ ምንታይ ንድቅስ ዝምባል እውን ኣብዚ ደቀምሓረ እውን ገዛ ኣለኒ ማለት እዩ።